ሻሎም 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 ኣብርሕቁን ቀረባን ኮንኩም መድባት እዋናዊ ጉዳይ ትከታተሉ ዘለኹም ዝኸበርኩምን ዝኸበርክንን ንሕጂ ዝተዳለወ ኣማስኡ ዝተዘርግሐ እዋናዊ ጉዳይ ሒዝናልኩም ቅሪብና ኣለና። ሰናይ ምክትታል ጌታቸው ረዳ ሎሚ ኣብ ትግራይ ሜዳ ሃውስ ቀሪቡ ኣብ ዝገበሮ ብቪድዮ ስፍሕ ዝበለ ኢንተርቪው ብድምር ብፌስቡክን ዩቱብን ልዕሊ 30,000 ሰባት ብቐጥታ ተኸታቲሎሞ ኣብዚ ብቋንቋ ኣምሓርኛ ዝገበሮ ሰፊሕ ዕላል ብዙሕ ዛዕባታት ኣልዒሉ እኳ መግለፂ ሂቡ እንተኾነ ብፍላይ ብዛዕባ ኢሳያስ ኣፈወርቅን ኣብዪ ኣሕመድን ገለ ዝበሎ ምስ እንርኢ ካብዚ ኩናት ሕልሚ ናይ ዶክተር ኣብይ ወተሃደራት ኤርትራን ኣምሓራን ኣብ ትግራይ ክዳኸሙ ኣብዪ ኣሕመድ ብታንኪ እንዳዓንደረ ቀይሕ ባሕሪ ክቆፃፅር እዩ ሕልሙ። ምክንያቱ ኤርትራ ሰራዊታት ተዳኺሙ ኣብዪ ኣሕመድ ዓባይ ኢትዮጵያ ንምስራት ዘፀጉሞ ስለ ዘየለ ንሱ መደቡ ክብል እንከሎ፣ ሕልሚ እስያስ ድማ ናይ እስያስ ዝዓበየ ሕልሚ ኢትዮጵያ ብዓባያ ተበታቲና መዕንደሪ ሸፋቱ ክትከውን ይሕልሙ ክብል ብዛዕባኦም ተዛሪብሎ። ቀፂሉ እውን 4 ኪሎ ኣዲስ ኣበባ ከይደ ንኣብዪ ኣሕመድ ካብ ስልጣን ምውራድ ድሌት የብለይን፣ ነገር ግን ኣብዪ ኣሕመድ ኣብ 4 ኪሎ ኮይኑ ትግራይ ከም መሓድር ክብፅብፅ ከም ዘይነብር ክገብሮ እየ። ከምኡውን ዓድሃሎ ከይደ እሰያስ ኢዱ ጎቲተ ምውፃእ ኣየድልየንን፣ ነገር ግን ዓድሃሎ ኮይኑ ትግራይን ኣደ ትግራይ ምድፋርን ንብረት ምውራርን ህዝቢ ምጭፍጫፍን ክገብር ከም ዘይነብር ክገብሮ እየ። እዚ ንምግባር ከዓ ንስራሕ ኣለና፣ ከም ንገብሮ ከዓ ምንም ጥርጣረ ክህልወኩም የብሉን ክብል እንከሎ፣ ብተወሳኺ ድማ ካብ ሕጂ ንድሓር ክልል ኢንተርናሽናል ዶብ ወዘተ ዝበሃል ከይገደብና ፅላእትና ኣኣብ ዘለውዎ ቦታ ከይድና ክንድምስሶም ኢና። ካብ ሕጂ ጉዕዘና ናብቲ ፅላእትና ዘለዎ ቦታ እዩ። ኣብዚ ሰሙን እዚ ኣብ ክልል ኣምሓራ ዝተሰርሐ ሓደ ኣብነት እዩ ክብል ነቲ ኣብ ክልል ኣምሓራ ዘጋጠመ ከም ኣብነት ኣቕሪብዎ ኣሎ። ኣብ ክልል ኣምሓራ ዝተኻየደ ኩናት ምስ እንርኢ ሓይልታት ምክልኻል ትግራይ ኣብ ክልል ኣምሓራ ፍሉይ ቦታ ሚራቕ ዓሪዱ ንዝነበረ ፍሉይ ሓይሊ ኣምሓራ ሙሉእ ብሙሉእ ከም ዝደምሰሶ ተገሊጹ ኣሎ። ሓይልታት ምክልኻል ትግራይ ብ18 መያዝያ 2013 ብቆፃፅራ ግእዝ ኣብ ክልል ኣምሓራ ከባቢ ኣበርገለ ፍሉይ ቦታ ሚራቕ ዓሪዱ ኣብ ልዕሊ ዝነበረ ፍሉይ ሓይሊ ኣምሓራ ብዝወሰዶ መጥቃዕቲ ዓወት ከም ዝተጎናፀፈ ተገሊጹ ኣሎ። እቲ ኣብቲ ከባቢ ዓሪዱ ዝፀንሐ ፍሉይ ሓይሊ ኣምሓራ ናብ ትግራይ እናኣተወ ኣብ ልዕሊ ህዝቢ ከበድቲ ግፍዕታት ይፍፅም ከም ዝነበረ ወሃቢ ቓል ሓይልታት ምክልኻል ትግራይ ተጋዳላይ ገብረ ገብረ ጻድቕ ንድምፂ ወያነ ትግራይ ሓቢሩ ኣሎ። ሰራዊት ትግራይ ኣብ ልዕሊ ወተሃደራት ኣምሓራ መጥቃዕቲ ከም ዝፈፀመ ሓበሬታ ዝበፅሖ ኣስታት 300 ወተሃደራት ዝሓዘ ሰራዊት ኢትዮጵያ ናብቲ ቦታ እናገስገሰ እንከሎ ሓይልታት ምክልኻል ትግራይ ኣብ መገዲ ኣድብዮም ብምፅናሕ ስጉምቲ ስለ ዝወሰድሉ ሙሉእ ብምሉእ ከም ዝተሓምሸሸ ሓበሬታ ተጋዳላይ ገብረ ገብረ ጻድቅ የረድእ። ብተመሳሳሊ ብ15-16 መያዝያ ኣብ ቆላ ተንቤን ከባቢ ጅጅቀ ኣብ ዝተኻየደ ፅዑቅ ኩናት ሓይልታት ምክልኻል ትግራይ ኣንፀባራቂ ዓወት ይሓፍዝ ከም ዘሎ ብብዝሒ ክግለጽ ቀኒ ኣሎ። ኣብ ክልል ኣምሓራ ተፈጢሩ ዘሎ ፀጥታዊ ኩነታት ውጥረት ዝሓዘለን ተባራዕን ከም ዝኾነ ብሰንኪ ውሽጣዊ ጉዳያት ሰባት ከም ዝተፈናቀሉን ስርቅን ዕንወትን ንብረትን ትሕተ ቅርፅን ከም ዝተረኣየሉ ብብዝሒ ዝተቆጠሉ ሰባት ንፁር ከም ዘይኮነ ወሃቢ ቓል ሕቡራት ሃገራት ብዛዕባ ዝኣመልኪቱ መግለፂ ኣውፅኡሎ። ቅድሚ ኣስታት ሓደ ወርሒ ኣብ ሰሜን ሽዋ ድሕሪ ቅትለት ሓደ ሰብ ውግእ ከም ዝተወልዐ ዝገልፅ እቲ መግለፂ ድሕሪ 2 መዓልታት ኣስታት 6,000 ህዝቢ ከም ዝተፈናቐለ ይጠቅስ። ቅድሚ 10 መዓልታት ድማ ኣብ ከተማታትን ዓበይቲ ጎድንታትን ኣብ ዝተፈፀመ መጥቃዕቲ ዝኸፍአ ምፍንቃልን ዕንወትን ኣውሪዱሎ። ወሃቢ ቓል ሕቡራት ሃገራት ብሰንኪ ስእነት ሰላም ሰራሕተኛታት ሰብኣዊ ትካላት ብብዝሒ ግዳያት ኣነፂሮም ክፈልጡ ኣይከኣሉን። እንተኾነ ሰበስልጣንቲ ክልል ኣብ ሰሜን ሽዋ ፍሉይ ዞባ ኦሮምያ ኣስታት 330,000 ህዝቢ ከም ዝተፈናቐለ ገሊፆም ኣለው ይብል። ፖሊስ ፌደራል ትማሊ ሶኒ ናብ ኢትዮጵያ ብዘይሕጋዊ ሰነድ ድሕሪ ምእታው ብመገዲ ኩምሩኽ ከም ዝተተሓዘ ዝተገለፀ 4 ኮንቲነራት ጎዞሞ ብዝምልከቶ ምፅራይ ይገብር ከም ዘሎ ገሊጹ ኣሎ። መንግስታዊ መራኸቢ ብዙሓን ሚኒስትሪ ኣታዊ ጠቒሰን ከም ዝበልኦ ካብ ቻይና ዝተፃዓነ እዚ ብዙሑ 186,240 ዝኣክል ጎዞሞታት ካብ ፖሊስ ፌደራል ዝተፈቐደሉን ኣምሲሉ ናይ ሓሶት ሰነድ ብምጥቃም ናብ ሃገር እንከኣቱ ኣብ ደረቕ ወደብ ሞጆ ምስ በፅሐ ተታሒዙ
ዝብል እዩ ኮይኑ ግን እቲ ዝቐረበ ሰነድ ሕጋዊ ምዃኑን ዘይምዃኑን ኣብ ምፅራይ እናሃለወ ከምዚ ዓይነት ትኽክል ዘይኮነ ሓበሬታ ሰሪኹ ከም ዝወፀን ኮሚሽነር ዳይረክተር ኮሚሽን ፖሊስ ፈደራል ኣቶ ጀላን ዓብዱ ንቢቢሲ ገሊጹ ኣሎ እቲ ጎዞሞ ግቡእ ቀረፅ ተኸፊልዎ ብሕጋዊ መገዲ ኣብ ሞጆ ከም ዝበፅሐ ዝገለፀ እቲ ሓላፊ ሞጆ ምስ በፅሐ ዋናቲ ኣቕሓ ንምውሳድ ሕቶ ምቕራቡ ኣዘኻኺሩ እንተኾነ ብምክንያት እዋናዊ ሃገራዊ ኩነታት ካብ ፖሊስ ፈደራል መረጋገፂ ከምፅእ ኮሚሽን ጉምሩክ መረጋገፂ ሓቲቱ እዋን መረፃ ስለ ዝኾነ ካብ ፖሊስ መረጋገፂ ኣምፅእ ምስተባሃለ ዝኾነ ወረቐት ኣፅሒፎም መፂኦም ጉምሩክ ድማ ነዚ ነገር ክፃረ ኣለዎ ኢሉ እዚ እናተፃረየ ይርከብ እቲ ወረቐት ናይ ሓሶት ሰነድ ኮይኑ እንተተረኺቡ እቶም ሰባት ተሓተቲ ክኾን እዮም ይብል እቶም ጎዞሞ ዘምፅኡ ሰባት ንምንታይ ረብሓ ከም ዘምፅኦ ድማ እናተፃረየ እዩ ዝበለ እቲ ሓላፊ እቲ ትካል ግን ንልምዓት ከም ዘእተውዎ ምግላፁ ተዛሪቡኣሎ እዚ ጉዳይ ኣብ ምፅራይ እናሃለወ ብገለ ሰራሕተኛታት ጉምሩክ ሰሊኹ ከም ዝወፅእ ከም ዝተገበረ ገሊፁ ኣሎ ምክንያት መረፃን ሃገራዊ ኩነታት ፀጥታን ቅድሚ ሒደት ሰሙናት ሚኒስትሪ ሕርሻ ናብ ሃገር ዘእተዎም ጎዞሞታት ከይብተኑ ምእጋድ እውን ንቢቢሲ ገሊፁ ኣሎ ሚኒስተር ኣታዊታት ግን ብሕጋዊ መገዲ ከኣቱ ዝተተሓዘ ጎዞሞ ከም ዝኾነ እቲ በዓል ዋና ትራንስሊቱን ተታሒዞም መረምራ እናተገበረሎም ከም ዝርከብ ትማሊ ኣብ ዕላዊ ናይ ፌስቡክ ገጽ ኣፍሊጡሎ ቤት ፅሕፈት እቲ ሚኒስተር ከም ዝበሎ እቲ ኣቕሓ ቅድሚ 15 መዓልቲ ብሓደ ነጋዳይ ብኮንቲነር ተፃዒኑ ብዘይሕጋዊ መገዲ ኣብ ሞጆ ከም ዝበፅሐ ኣመልኪቱሎ እቲ ኣቕሓ ብናይ ሓሶት ሰነድኣቲ 7.7 ሚልዮን ግብሪ ተኸፊልዎ ካብቲ ደረቕ ወደብ ክወፅእ ተዳልዩ ከም ዝነበረ እዩ እቲ ሚኒስተር ዝገልጽ እቲ ኣቕሓ ምስ ተፈነወ ብኮሚሽን ጉምርኽን ብቤት ፅሕፈት ኢንተሊጀንስ ጨንፈር ሞጆን ክትትል ተገይሩሉ እቲ ዝቐረበ ሰነድ ናይ ሓሶት ከም ዝኾነ እቲ ኣቕሓ ናብ ሃገር ክኣቱ ካብ ፖሊስ ፈደራል ሕጋዊ ፍቓድ ዘይብሉ ምዃኑ እዩ ብብዝሒ ዝገልፅ ዘሎ ክቡራት ተዓዘብቲ ንሕጂ ዝተዳለወ እዋናዊ ጉዳይ እዚ ነይሩ ስለቲ ምክትታልኩም ብልቢ ነመስግን ሰላም ለይቲ